أبزي متنا حلفنا تاوز من قلسنا مش ملكته مش تروحوا مش علاقته الدين بايتان سلستفترة مش متعز يرتا لمسجد سرع براتات من قد إثيوبيا ناب تجراي قريتهم بتخلع مسجانا لمنجستي يكون لهجبي إثيوبيا أبزي متنا حلفنا تاوز من قلسنا مش ملكته مش تروحوا مش علاقته الدين بايتان سلستفترة مش متعز يرتا لمسجد Thank you. سالساي سب ميديا اكتيفيست مراحتي أديتات قالسي برجل نحامر دقفتو وزعتنياتات يقولوا إثيوبياويان تقاروا أخواتنا نقول لهم لمسجد كتيلة صفاح تبل متوعدة كجبت يا زبالة مساجر من نسفهنا اتمدرخ نهلك إجامنا ندبر حدا سبات كعوز موت سلاي كون نزلنا ستترنا دربينا كل أكلاتهم ستقعنا يوم تسعار سلاي يزلنا سلزم باري نمرهنت إيرتران عفار ناشنال كونغرس أبزي تساتيفهم بقام قومن بقام قاتقرنيان ناي سوليداريتي ناي بحبار لنا ملأختي محلافهم مركبهم أزينا لمسجد ولا قبون تبني نحن كابتزلنا محبر أوسرتنا تبديسنا ملكتنا سماويو ولدنا تراديهم بدين تسعيرهم تسعيرهم تسألوا وسماوي بانديراي سوشيال بيز ناتنا حزبناي سرتناي بهلناي كل نجرناي كم زبرة خذ وتفتنا زمسعنا يو ناي كومينيزم ناي محبرنت ناي فاشيزم أيديولوجي يبلنا سماونا تقولنا أولعناي أبرخاتنا زلوا سألتك أيوس تقع ولدنا عمر هابي تقريبا دقيقة بين زهلا يقريبا زتمر سخاء ملكتنا خوي نفسي تمر سخاء كبرنهم سلزم بارد عنتي عرستين أيلو معانتي ملكا رشتي والملكا قلتي باستراتيجي سلاي أتبع لأن عدنا زبرفنا له أندي مخنيات حكايات كوينا حماقات كوينا تمرت زي بلنا خوينو ويد ما سرت زي بلنا خوينو أيقوننا نعد قديفنا تماهرنا قم نقر كم زي نقبر نجيبنا ترسي كم زي نركب تمرعنا حدار قرنا قلعو كم زي نعبي وفرنا كم زي نأتو زقبر استراتيجي سلاعي دفيو أوتينا أنا مسكرة تدفئة ممرنا قديفة شاف معراب بتعي كل قليلة زغير بوتا يلن أبجاتنا بتعنا تمريسنا كل رينا مدكسي زحول ماي سقا كل بقى تمشي بحال رينا يوم زي كارستي زي كامرت زي كمسرت زي كهاجر كبرتها زي مالت نتدسدنا زعرفنا لن دقنا ولدنا نعبي لن زلنا كبر المسكان المخلع مالت هيكونن ناب تجراي زغبارو زنبارو سرعنا أير باراتات مول بمول كم تسرزو تفريتو مسرت ميديان توقعسن سرعتنياتن من قد إثيوبيا بمتكاس كم تحبرو اتي مقراز بررا قبل 20 ጥሪ ጀሚሮ ተግባራው ካውን ተወሲኑ ለይሉ እዚ ዜና አስተረጋገዘ ካፕተን በረራ ከገብሩ ዝነበሩ ተቋዓትን ካብ ሰራሕተኛታት እቲ መንገዲ ኣየርን ብሰርኸ ማሕበረታ ምዃኑ ተገሊጹ ክሳብ ሕዚ ብወገን መንገዲ ኣየር ኢትዮጵያ ይኹን ብወገን መንግስትን እዞም በረራታት ንምንታይ ከም ዝተሰረዙ ዝተዋበ ዕላዊ መግለፂ የለን እዚ ድንገታዊ ምስራዝ በረራ ካብቶም ጉዕዞ ክገብሩ ዝነበሩ ተቋዓትን ሰራሕተኛታትን ልዑል ምድንጋፅን ፈጢሩ ከም ዘሎ ተገሊጹ ሓደሽቲ ምዕባለታት ሃልዮም ተኸታቲለ ክቕርበልኩም እያ عقب زركب هزبي كم هزب كيبرسه هزوز زلاق مفتح خجبر اللي جبع تبعيله ودب هزبا ويا نحرنا تجري هو حتى هزوز زلاق مفتح يتقلب زلوا سلحته وجينوسايد بزبل أو زوج أصمنا وملختي بمعلتو بتمية حمام من زهل لغزل الهزبي مستبب وانا نكيز خرز اللغربوت سبع وحاجة زكونة تبعيله بمنجست إثيوبيا زجبر زلوا كل كلام دادن مسرته وشقطات توسيقوا نبرو كابز خفاء نبزو عسى تسجاجير اللو قبل حبيرهم بزون هزبي كابزن العلم صباي كام هزب مهلا أصل زخانة وحسنو تحليو بهزوز نعم رباطو كملس يمحصنا الليلو ودبح واحد أبسمنا ومالأختهم
ህዝብና ኮነ ውድብ ህወሓት ንሰላማዊ ፍታሕ ካብ ዘለዎም ጽኑዕ ቅዋም ስምምዕ ፕሪቶሪያ ክትግበርን ህዝቢ ውሕሱን ተሓሊና ምረበቶ ክምለስ ዋጋ እናኸፈሉ እውን እንተኾነ ብትዕግስቲ ሓተለው ዝበለ ህወሓት መንግስቲ ኢትዮጵያ ንሱ ዘዋፈሮም ወረርቲ ሓይልታትን ድማ በአንጻሩ ንስምምዕ ፕሪቶሪያ ኣብ ዝጥሕሱን ዝጀመርዎ ጀኖሳይድ ክቕፅል ኣብ ዘኽእል ተግባራትን ተጸሚዶም ይርከቡ ክብል ይገልጽ። ናይዚ ተግባር መቐፀልታ ድማ ኣካለቲ ኣብ ትግራይ ንዝሓለፉ 5 ዓመታት ዝፈጸምዎ ጀኖሳይድ ትግራዋይ መንነት ገበን ኮይኑ ንህዝብና ብኣልማሚት ይኸስዎ ኣለዉ ውድብ ህወሓት ኣብ መልእኽቶም። እዚ ተግባር በቲ ሓደ ገጽ እቲ ማዕለያ ዘይብሉ ገፍዕና በጽሖ ኣብ ምዕራብ ትግራይ ዝጸንሐ ህዝቢ ምኽንያት ጌርካ ንምስቓይን ጠቕሊሉ ካብ መረበቱ ክወፅእ ንምግባር እንትኾን በቲ ካልእ ገጽ ድማ ነቲ ሎሚዶ ጽባሕ ዘላቒ ፍታሕ ይረክብ ኢሉ ዝጽበ ዘሎ ኣብ ማእኸላት ማዕቆብ ዝርከብ ህዝቢ ተስፋ ንምቑራጽ ዝግበር ዘሎ ኣረመንያዊ ምንቅስቓስ ክፍል የመላኽት። ብተወሳኺ ህወሓት ኣብ ሰሙናዊ መልእኽቱ ጎና ጎኒ እዚ ማሕበረሰብ ዓለም ብምድንጋር ኣቢልካ ድምፂ ስቃይ ህዝቢ ንምኽዋል ዝጀመርዎ ሰላሕታዊ ጆኖሳይድ ንምቕጻልን ከም ተስልቲ ብምሕንጻጽ ምስ ሓደሓደ ከዳዕት ተጋሩ ተዋዲዶም ኣብ ምጭብርባር ይርከቡ ክብል ገሊጹ። ህዝብና እዚ ብዋጋ ህዝቢ ትግራይ ዝግበር ዘሎ ምጭብርባር ጠጠው ይበል ዝበለ መልእኽቲ ህወሓት ከም ህዝቢ እናረኣና ክንበርሳ ይግባአናን ይበል። ጠወርቲ እምበር ተጠወርቲ ኣይነበርና ብሕማም ጥሜትን ከይሃለቕና ውሕስናና ተሓልዩ ብህፁፅ ናብ መረበትና ክንምለስ ይግባእ ይብል ኣሎ። ስለዚ ድማ መንግስቲ ኢትዮጵያ ካብዚ ልሙድ ስልቲ ምጭብርባር ወፂኡ ዝፍጽሞ ዘሎ ሰላሕታዊ ጆኖሳይድ ጠጠው ብምባል ብምዕራብ ትግራይ ዘዋፈሮም ዕጡቓት ኣባይቲ ንብረትን ሕርሻን ህዝቢ ዞባ ምዕራብ ዝወረሱ ሰፈርትን ብህፁፅ ክወፁ ይግባእ ክብል ኣተሓሳሲቡ። ማሕበረሰብ ዓለም እውን ኣብ ህዝቢ ትግራይ ዝቐጸለ ሰላሕታዊ ጀኖሳይድ ከብቅዕ እቲ ዘላቒ ፍታሕ ብመሰረት ስምምዕ ፕሪቶሪያ ሕገ መንግስታዊ ሉዓላውነት ትግራይ ውሕስ ኮይኑ ተመዛበልቲ ናብ መረበቶም እንትምለሱ ምዃኑ ኣብ ግምት ዘእተወ ጸቕጢ ክገብር ይግባእ ንብል ኢሉ ህወሓት ኣብ ሰሙናዊ መልእኽቶም። ሱዳን ናብ ልዕሊ ኢትዮጵያውያን ተዋጋእቲ ናይ ሞት ፍርዲ ክትፈርድ ተቃሪባ ኣላ። ኢትዮጵያውያን ዝርከቦም ልዕሊ 122 ወጻእተኛታት ኣብ ኩናት ሕድሕድ ሱዳን ንቕልጡፍ ምላሽ ሓይልታት RSF ከም ዝደገፉ ተኸሲሶም ኣለዉ። ብመሰረት ዳይሬክተር ቤት ጽሕፈት ገበናዊ ምርመራ ሱዳን ኢንቲሳር አብዱል ሙታር እዞም ተኸሰስቲ ካብ ኢትዮጵያ፣ ኮሎምቢያ፣ ቻድን ደቡብ ሱዳን ዝመፁ ዕጡቓት ተዋጋእቲ እዮም። እቶም ጥርጡራት ኣብ ግንባር ሰራዊት ሱዳን ይዋግኡ ከም ዝነበሩ እዩ ዝንገር። እቲ ዳይሬክቶም ተኸሰስቲ ተመስረተሎም ክስታት ገበን ቅትለት ስለ ዝኾነ ገበነኛታት ኮይኖም ክረከቡ ከለዉ ጽበዮም ፍርዲ ብርግጽ ናይ ሞት መቕጻዕቲ ምዃኑ ኣውጁም። እቲ ውግእ ካብ ዝጅምራ ኣትሒዙ ኣብ ሱዳን 188,405 ዝተፈላለዩ ገበናት ክስታት ቀሪቦም እዮም። ኣብቲ ኩናት ትሕቲ ዕድመ ኮይኖም ተዋጊኦም ዝነበሩ ብድምር 135 ህፃናት ናብ ስድራ ቤቶም ከም ዝተመልሱ እውን ተገሊጹ ኣሎ። በዚ ፍርዲ እዚ ብዙሓት ሰባት እቲ ኣብ መንጎ ኢትዮጵያን ሱዳን ዘሎ ርክብ ክሳዕ ክንደይ ከጋዶ ከም ዝኽእል ተሓሳሲቡ ኣሎ። ብፍላይ ብዛዕባ ናይ ሞት መቕጻዕቲ ዝገልጽ ውሳነታት ኣቓልቦ ኣህጉራዊ ማሕበረሰብ ክስሕብ ትፅቢት ይግበረሎም። ቃልሲ ሓራ መሬት ተጨዊለ ስለ ዝኣመንኩ ገዲፈ መጽየ ተመስገን ዳዊት ፖለቲካ ትግራይ ኣይጣዕመናን ኢሎም ሓይሊ ሰላም ትግራይ ብዝብል ስያመ ኣብ ዓፋርን ካልኦት ከባቢታት ዝንቀሳቐሱ ዕጡቓት ኣብ ዝወደብዎ ሓይሊ ክፍሊ ሚድያ ኮይኑ ይሰርሕ ከም ዝነበረ ዝገለጸ ተመስገን ፈለማ ዝሓሰብናዮ ናይ ቃልሲ ኣንፈታት ዕንቅፋት ገጢምዎ ይብል። እቲ ቃልሲ ናብ ሸቐጥ ተቐይሩ ነጋዶ በዚሖም ዝበለ ተመስገን ንእስ ወለዶ ክመርሕ ይግባእ ኢልና ዝወፀናዮ ቃልሲ ውደን ጥሩ ኢሉ ንዝገለጹ ኣካል ካብዚኣቶም ኣይፍለን ክብል ይወቀስ። ነቲ ቃልሲ ዝመርሑ ሰባት ኣብ ኣዲስ ኣበባ ዝተመሓየሸ ህይወት እናነበሩ ኣብ በዓላ ዘሎ ተቓላሳይ ጠለባቱ ተኸልኪሉ ክብል ይገልጽ። ቃልሰይ ብዘይ ዕጥቂ ከካይድ መጽየ ይብል ተመስገን። ከምታ ዝወሰድክዎም ፀዊዕ ዓደምኩም ይብል ተመስገን። መንእሰይ ተመስገን ንፖለቲካ ትግራይ ክሳዕ ዝዕሪ ዘወር ኢልካ ብምጽናሕ ንምርድዳእ ዝተሓሰበ ምንቅስቓስ መንእሰይ ኣብዚ እዋን ዋላ እኳ ላዕለዎት መራሕቲ ናይቲ ምንቅስቓስ ምስ ናይ ኣዲስ ኣበባ ሰባት ብምርኻብ ድጋፋት ብምርካብ ናብ ኩናት ሕድሕድ ክኣቱ ድልየት እንተሃለዎም ኣብ ትሕቲኦም ዘሎ መንእሰይ ግን ነቲ ዕላማ ከም ዘይቕበሎ ኣብሪሆም። ህዝቢ ትግራይ ንናዕርሱ ንምርፃም ብዙሓት ፓርቲታት ፖለቲካ ካብ ምፍጣር ጀሚሩ ዝረኣዩ ተግባራት ከም ዘለው ዝጠቐሰ ተመስገን በዞም ምኽንያታት ምብትታን ከም ዘየድለ ረድዩ። መንግስቲ ትግራይ ዘቕረቦ ፀውዒት ተቐቢሉ ምምፅኡ ዘረጋገፀ መንእሰይ ተመስገን ኣብ በረኻታት ዓፋር ዘለው ኣካላት ናብ ዓዶም ኣትዮም ብሰላማዊ መንገዲ ክቃለሱ ሚዒዱ ኣሎ። ብካልእ ዜና ሰራዊት ብልጽግና ትንኮያ ቀፂሉ ኣሎ። ሰራዊት ኣብይ ኣሕመድ ናብ ትግራይ ተኹሲ ጀምሩ ዝብል መምርሒ ናብ ዓፋር ምልኣኹ ተፈሊጡ። ሰራዊት ብልጽግና ኣብ ዓፋር ንዘለው ዕጡቓት ተጋሩ
ሂዱና TDF ግደልዋቸው ዝብል ዘሎ ኣብ መንጎ ተጋሩ ሓዊ ንምውላዕ ዘሎ ምህርፋን ዘርኢ እዩ ብልጽግና ኣብ ዓፋር ዕጡቕ ሓይሊ ዝወደበሉ ቀንዲ ዕላማ እውን ንዕኦም ቅድሚት ኣምሪሕኻ ትግራይ ንምውራር እዩ በዚ መንገዲ መጥቃዕቲ ንምፍጻም ተደጋጋሚ ምንቅስቓሳት ይካየደሎም